ኣብ ሆስፒታል ኣቑርደት ክፍሊ መጥባሕቲ ተዋዲዱ ኣገልግሎት ክህብ ብምጅማሩ ኣብ እዋን ሕርሲ ከጋጥመን ዝጸንሐ ጸገማት ከም ዝተቓለለ ተገልገልቲ ሓቢረን። ኣብቲ ሆስፒታል ብመጥባሕቲ 5.2 ኪሎ ዕሸል ዝተገላገለት ነባሪት ንኡስ ዞባ ድገ ወይዘሮ ኣምና ሓመድ ኣብ ዝሃበቶ ሓበሬታ፣ እቲ ተዋዲዱ ዘሎ ናይ መጥባሕቲ ኣገልግሎት ንነበርቲ ብሓፈሻ ንነፍሰ ጾራት ድማ ብፍላይ ዓቢ ፍታሕ ከም ዝኾነ ንኹነታታ ብምጥቃስ ኣረዲኣ። ነባሪት ሞጎራይብ ወይዘሮ ኣምና ሱሌማን ብወገና፣ ሳላ ዝተገብረላ ሞያዊ ሓገዝ ብሰላም ጥዑይ ዕሸል ክትገላገል ከም ዝበቕዐት ብምሕባር፣ ምጅማር ኣገልግሎት መጥባሕቲ ኣብ ሆስፒታል ኣቑርደት ንኣዴታት እፎይታ ከም ዝፈጠረለን ገሊጻ። ክኢላ መጥባሕቲ ዶክተር ፊልሞን መብራህቱ ድማ፣ ኣቐዲሙ ኣብቲ ሆስፒታል ክኢላ መጥባሕቲ ብዘይምንባሩ፣ ኣብ እዋን ሕርሲ ጸገም ከጋጥም ከም ዝጸንሐ ብምዝካር፣ ነፍሰ ጾራት ዶንጌን ናብ ትካል ጥዕና ምስ ዝመጽኣ፣ ኣብ ነብሰንን ዕሸለንን ሓደጋ ከጋጥም ከም ዝኽእል ተገንዚበን፣ ብኣግኡ ኩነታት ጥዕነአን ክከታተላን ኣብ እዋን ሕርሲ ተቐላጢፈን ናብ ትካል ጥዕና ክኸዳን ተላብዩ።